ሰላም ሰላም ሰላም። ሰላም ሰላም። ከመይ ኣለኹም ለይ? እግዚኣብሔር ይመስገን፣ ደሓን ዶ ቀኒኹም? ኣነ ብወገነይ ግርም ኣለኹ። ንሎሚ እውን ከም ወትሩ ብሓደሽን መስሓቕትን መምሀርትን መገረምትን ቪድዮታት ተመሊሰ መፅየ ኣለኹ። ነዚ ቻናል እዚ ሓደሽቲ ዝኾንኩም Subscribe. Yeah, subscribe. Subscribe. ምግባር ቤተሰብ ክትኮኑ ትኽእሉ ኢኹም። ፍቕርኹም ድማ ከም ወትሩ ላይክ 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 ብምግባር ግለፁ ኢኹም። ንኺድ ናብቲ ቪድዮ። ሕጉስ ጉስጉስ። ዓብዪ ርእሲ ጋዕና ፈጣጥ። ንዓይ ዲኺ ዝሓፍተይ? ንዓኻ እዋ። ኣንዳ እንታይ ገይረኪ? እንታይ ወረደኒ ኣቶ ደላቶ? ዓብዪ ርእሲ። ኣንዳ እንታይ ዓይነት ቀራኒ ዕዳጋ ዓብዪ ነው ዒሉ ሰው እንተለኺ ድፍን ከብለኪ። ንስካ ግዲ ደስ ይብለኒ ዋ። ተለኺ ክላ የብለኪ ወው ተለኺ ድፍን የብለኪ ወ። እስከ ደኣ። ኣንታ ጓል መን እያ ከምዚ ዝጸንሐት? እንታይ ዶ ኾንኪ? እስከ ደኣ ንዓሰ ቅርብ እስከ ደኣ። እስከ ደኣ ሳይት ኾንኳስ ቅርብ እስከ ደኣ። ኣንቲ ሲለ ፍጫ ከብለኪ። ቅርብ እስከ ደኣ። ይቐርብ። እስከ ደኣ ሕጂ ቅርብ እንደ ደኣ ሳእየ ሳእየ ናንከ ደኣ ወይ ትነርካ። ሰብኣይ ፈራዕና ንዳ እስከ ደኣ ሰብኣይ ፈራዕና። ቅርብ በል እንዳ። ጽንሒ፣ ኣብኡ እስከ ደኣ ጽንሒ። ሕጂ እንደ ደኣ እሞ ቅርብ እንደ ደኣ ናዚኣ። ኣነ ማ እንታይ ዘምጸላ? ይመጽእ ወዳ ጽንሒ። ተቐበል፣ ተቐበል ካርማ ኢቲ። ኣንቲ ሲለ ድፍን ከብለኪ እየ። ተቐበልኒ፣ ተኣይቶም ቅርብ እንደ ደኣ። ይቐርብ፣ ይቐርብ፣ ተኣኮልኩ። ኣቱም ከምዚኣ ሰታ ኣታ ንኹላና እታ ከምዚኣ ዓይነት ወረ ከም ዝደለየ የለን። ወጋሕ ከይበለስ ገራሚት ዝኾነት ውህብቶ። ዕዳጋ ኣቢካ ክትምለስ ከለኻ መምለሲ እግሪ ጌርካላ ትምለስ ማለት እዩ ገዛኻ። ሶስቲ ጃና። ኧረ፣ ሰባ። ኧረ፣ ኩላ ግዜ በዚ ኣሕለፉ ኢኹም። እ? ሕለፊ ኸያ ኩሉ ግዜ በዚኣ። በሊ ትኸውን ክትደሊ ከለኺ ጽረፍኒ ኢኺ። ፍቕሪ ሓበሻ ብጸርፊ ክሻ ብናይ ባዕልና ንብረ ንብረ ማለት። ጸሪፍክኒ። ድገመኒ ድዩ? ኣቦይ፣ ኣቦይ፣ ሞባይልካ ኣበይ ዓዲ ድያ ተሰሪሓ? እ? ሞባይልካ፣ ሞባይልካ ኣበይ ዓዲ ተሰሪሓ? ዓዲ ኣዕራብ። እንታይ ርኢኻ? ግብፂ፣ ኣግማል። ኧረ፣ ኧረ። እስቲ። ኧረ ፋዘረይ ተኻእሉን። ኧረ ቀልዲ። ሰናይ ቀረብ ስልኪ እየን መስለን፣ ዘን ኖኪያ ጢንጢን ገለ። ኣርባዕተ ግመል። ኣነ እውን እኮ ገሪምኒ። ኧረ ናይ ዓዲ ዓረብ ኣርማ እንድዮ ግመል። እመኑኒ፣ ሞባይልኩም ጥራሕ ብምጥቃም ሃመይ ቢሎም ቅርሺ ከግንዩ ከም ዝኽእሉ መረጃ ሒዘልኩም እየ መፅየ ዘለኹ። እሺ። እሺ። ቀዳማይ። ሞባይልኻ ሽጣ። ብራእሲ። ታትበላ። ኧረ ታይ፣ ኧረ ታይ ዝኾነ ኣለዋ። እዘን ናይ ኣሜሪካ ኩለን ሲንግል ማዘር፣ እስከ ተቐበላ ምኽሪ ናይ ብራዘር፣ ደቅኽን ኣይተዕብያ ፍጹም ብዘይ ፋዘር፣ ብጎቦ ዓይኑ ገይሩ ዝጥምቶም ድማ ኣይተምጽኣ ኣናዘር፣ ናይ ገሊኡ ጠባይ ሕማቕ እዩ ልክዕ ከምዚ ዌዘር፣ ወይ ድማ መጽሓፍ ቅዱስ ኣምሕልኦ፣ ንሱ ኸኣ ወሊዱ ከይዕዘር። ኧረ፣ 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 ኧረ። ኣቱም እዞም ሲንግል እምበር መይቶም ብጽምዋ፣ ብዝያዳ ንሶም እንድዮም ዝፈልጥዋ እታ ዝሓምዋ፣ ኣብ ቲክቶክ ዝረኣይዋ ጓል 10 ግዜ ይደግምዋ። ምስ ደቀሱ ድማ ብለይቲ ንዓኣ ይሓልምዋ። እኽሊ ተረኺባስ መቐረታ ክጥዕምዋ፣ ጥር ኢሎም ሻንፈታ ይስዕምዋ። ኧረ ሰብኣይ እንታይ ኮይኑ? ዓይኒ ዋሪ፣ ሒዝቦለይ። ሰላም ዝዓርከይ። ሰላም እዩ ዝዓርከይ። ሓንቲ ጥያቄ ዶ ክጥይቐካ? ጽቡቕ። ንናይ ሃገርና ህዝቢ ሲ ብኸመይ ትገልጾ? ናይ ሃገርና ህዝቢ? እዎ። ብቪድዮ ንኽዳዋል ሽቶ ዝቕባእ ህዝቢ፣ ጉርዲ ፎቶ ንኽለዓል ጫማ ዝቕይር ህዝቢ እኮ እዩ። ብኸመይ ይገልጸልካ? ኧረ፣ ኧረ ሰብ፣ ኧረ ሰብ ከፊእዎ፣ ኧረ ማርያም ሰብ። ግን ሓቁ ድዩ? ፕራንክ ዲኻ ትሰርሓለይ ዘለኻ ዋላስ ቁም ነገር ኢኻ ተዕልለኒ ዘለኻ? በሊ፣ ካብ ምውላድ ሓሊፍናሲ፣ ካብ ምውላድ ሓሊፍናሲ፣ ሓለፍትኺ ከማን ትምርሒ ኣለኺ ከማን ብኸምኦም። ፈጥነ መዓረ። This is the truth። ስለዚ ኣይተዋለድናን ኢልኪ ክትዛረቢ ከለኺ፣ ኣቱም ሰብ እንዳ ህግደፍ ዳእታ ይኣትዩ። እቶም ሓለፍትኺ ክሳብ ክጉንድቡኺ ምዃኖም ክትፈልጢ ኣለኪ። ምቋም ጀሚሮም። ትግራይ ሓሳዊት። ንሕግዛ ጓል ኣይሕደግን። ዋ። መንግስቲ ኤርትራ እኮ ነቶም 30 ዓመት ምስኡ ዝተቓለሱ ገዘፍቲ መራሕቲ ብሱላት ናይ ስትራቴጂክ መራሕቲ ከይተረፉ ኣብ ትሕቲ ቀይዲ ዘእቱ መንግስቲ እዩ። ሕጂ ምሻለካ፣ ኣምሓሩ ካልኩ ኣይመልሰይ ዝበሃል፣ ካብ በልኩዋስ ከይምልሳ፣ ቅሬታ በሉኒ እውን ኣይብሎም እዮም። ትም ክብሉ እዩ ነይሩ። ክብሪ። እዚኣማ ናይ ህግደፍ ጭካነ፣ ብጾቱ ከም ዝኣሰረ እቶም ተቃወምቲ ዝዛረብዋ ኩላ ነገር፣ እቶም ደገፍቲ ኢና በሃልቲ እሞ ከዓ ባዕሉ ኣለና ዋልታ ሃገር ወዲ ጣባ እዩ ዝበሃል መስለኒ እቲ ሓደ። እሳቶም እቶም ባዕሎም ቀንዲ ደገፍትን መዳኸርትን ዝበሃሉ ሳትሲ፣ ህግደፍስ ከምዚ ብጾቱ ኣሳሪ እዩ ገለ። እንታይ እዩ ዝኸውን ኣለና እቲ ሰብ? ካብ መዓዝ ኢኹም ከምኡ ኢልኩም ደፊርኩም ተዛሪብኩም? ንገሩና እንዶታ። ውይ። ናይ ድምፃዊ ኤፍሬም ኣማረ ደርፊ ንህልው ኩነታት ትግራይ ኮፍ ኣቢላ እተርኢ ስእላዊት ግጥሚ፣ ካብኡ ሓሊፋ ድማ ብሓደ ፍጹም ደራሲ ዝኾነ ኤዲተር ወቂባ ቀሪባ። ነዚኣ ሰብ ከየቕልበላ መኣዝን ንምጥምዛዝ ክሰርሑ ቀንዮም እንድዮም። ነዚ ኸይዲ እዚ ንምምዝዛኑ ግና ሕጂ ናይ ኤፍሬም ኣማረ ደርፊ ጋቢዘኩም ኣለኹ ደቂ ሓወቦይ። ደቂ ሓወቦይ ግን ሲ ንመን እያ? ደቂ ሓወቦይ? ሙዚቃ። እምባይ መን ይወርሳ ክትዳፍኡ ኣነ ኣነ ህዝቢ ዝናን የምርሳኣን ደፊረ ንኽብል እንኳዕ ተሰውኡ ደው ኢሎም ክመኩ ከምዚ ካብ ዝሪኡ ግብርኹም ክርኢ። ካብ ኩልል መዓል ክሳድ መሓዝ ድዮም ዝብሉ ኣቦታት? እዚ መንጎ ፈዛዝ። ንሎማዓንቲ ዝነበረና ቪድዮታት ቤተሰብ ነዚ ይመስል ነይሩ። ብቐጻሊ ብኻልእ ቪድዮታት ክሳብ ንራኸብ ሰሰናይ ንዓኻትኩም። ላይክ፣ ሼር ብምግባር ድማ እውን ፍቕርኹም ኣርእዩና ኢኹም።